الجبابيلة أبزي أقصلكم حتى تمرت الصوتا ويتصوتاونت كأنه بتقدس ترجمه أب بتكريستيان أب جزء تهو تمرتي أب علم أو تمرت نمهارو مهلاونا أب رديت حدا أماني تأجم أي فترة عنده مسوا عتحيزنا دما أب فقرة وجوزه مالتنا في تيولوجيا عينتها حيوانه ده فقرة قدامنا تكسر عقبة ببهاري ود سبكة نتزامنه دي زفكر ويس نتزفكره يزامنه زي قدام تختل ويكع زجراج أو نجرا يكون نفوع أماني نفوع أفكار أخذ كون تخلق كم أخذ كون وني جباك نفوع أماني دول أماني دول أفكار أخذ كون إذا جبا مالت كم زي لأن حدود زفالس نجر أيقونن مالتي تي تمهرت زبال كايوجن برجز أبانا قدلتالو بزعبات أوتاوي تمهرتي قموساتنا حفارات سلزخونو ديوم وينتاي سلزخونو ديوم إذا نايت أوتا نجر على الكام الزراب يخوب دمي كنت فركم له متقبل ولا بوتات عديتاتون نفعات تصوتاوي هوتهم بصبغ زنبروه سب حدار ونصويعكا تتمكرهم كتسمعهم تصبغي صوتا قال انستيتي وتبعتاي انستايتن تبعتاين انستيتن غيرو فطرهم يبل سلازي እግዚአብሔር ዝፈጠሮ ካ ሁሉ ጽቡقي ግን አክቲ بزعبا صوتا مزراب حفرت ديو انتاي ديو تبالنا اي تبابعنا ني بزعبو خنزارب ግን زياده كنجلص مدله بكنزارب مدله تمهرت خاخن وهاب اتي اب عالم زو وهابكم زلو مستخاتوليكاو امنات زخيد دي حقي طراطر يعني كوندون تتقيمكا دلايكا غبر عينت صوتاو تمهرت تخوينو مس كاثوليكاو تمهرتي اي كيدني صحاب مرجعها كساب قال كداني انا دنجل كوينه خصنيه ابقلي صحف تفكرن انت خنكا تصبين زبلا زرارباون يرئ مالتي ازيو مقدي كاثوليكاو امنات نبولو كريستياناو امنات نبولو سلتكبابر بحق تفتوى انت خنكا بحق تفتوى انت خنكي انت يحوخك نمولو هيوتك خطنبر بحانساب تحسبتو نغزياوي زمدنا انت خوينو هو يردان نمولو هيوتك مزا سب زيا مز سب زختنبر تخنكا ግን تايز حوخلك تلالي تتصبابه تكبابر زي ناي فقر ملكت زي تتحلالي قد النابسقاو ركب كتقوي أدلا يكون راي من سيس لازخونه فتناتات كبزحي يخلي وي كبزحي يخلي قن تأمنتنا يبزي زحجزنا نتفتنا من انت خنا شنفو زحجزنا ناي صلوت سبات كون لنا ناي امنت سبات كون لنا مس عبيتي كن ماخرون مس نامنهم ولدنا خونو خلو كالوت كهون خون مثل امنو مس ابو نفسنا ممخارون صبو يحجزناي كم زخونا له تايم معدكمني كم زي قاطمن له تايم بالكم نخدم زو حساب اندحر خوينو نملو هيوتو يدليك يلون مالتي بحافش ترأخاي سلازي تي صوتاوي تمهرتي يدليو ملسي زيادة يدل خابتو نقبرو زلنا زيادة يدل أبيات صحفتنا نزيون بصبوك كوستو تصفى قبر مالت قموساتنا بصبوك كوستو تصفى قبر زي كتقاملو مالتي اتي عبي صقم زلو كاب مجمريا جميركا اب هاجرنا بزعبا زي ارست زي مزراب بزح لمود ايكونن نور يزحسب يسكفناي
نحفر نفرش ግን ክንሓፍረሉ ክንፈርሃሉ የብልናን ሓቂ እግዚአብሔር ዝፈጠሮ ስለ ዝኾነ ክንዛረበሉ ዝሓሸ እዩ ነፃነት ጌርና ክንዛረበሉ ዝሓሸ እዩ ዝብል በቲ ሓደ ከዓ ከም ዝበልኩኹም ናይ ብሓቂ ሓቀኛ ፍቕሪ እንድሕር ኮይኑ ምስ እምነት ዘጋራጮ የብሉን ብሓንሳብ እዩ ድልዱል ኣማኒ ድልዱል ኣፍቃሪ ድልድልቲ ኣማኒት ድልድልቲ ኣፍቃሪት ክትከውን ኣዴታትና ኣቦታትና ንርአዮም 50 ዓመት 60 ዓመት ናይ ቃል ኪዳን ዝገበሩሉ ከመይ ኢሎም ነይሮም ኩሉ ቀሊል ዶ ነይሩ ኣይነበረን ክንደይ ሓጎስጎፅ ነይሩዎ እዩ ግን ክኢሎሞ ኣኽኢልዎም እግዚኣብሔር ከዓ ኣኽኢልዎም ክኢሎሞ ስለዚ መንእሰያትና እውን ኣነ ትዛረብሉ ጽቡቕ እዩ ግን መማህራን እውን ክህልውና ንፉዓት መማህራን ገሊፆም ዝኽእሉ መማህራን ካቶሊካዊ ትምህርቲ ብዛዕባ ጾታዊ ህይወት ኣሎና ብዙሕ ኣሎና ጽሑፋት ኣብነት በዓል ጥዑም ዝኽሪ ርእሰ ሊቃነ ጳጳሳት ዮሐንስ ጳውሎስ ካልኣይ ክልተ ዓበይቲ መጽሓፍቲ ብዛዕባ the theology of the body ትምህርተ መለኮት ብዛዕባ ሰውነት ወዲ ሰብ ተኣኒኑ እግዚኣብሔር ዝፈጠሮ ከመይ ጌርና ክንሪኦ ከመይ ጌርና ከዓ ክንርድኦ ከም ዘሎና ይገልጽቡ ሓድሽ ዓይነታት ኣሓሳስባ ኣምፂኦም ንሶም በዚ ዝመፀ ንሕና ከዓ በብቁሩብ ናይ ብሓቂ ነዚ እውን ነዚ ርእስቲ እዚ ክንጥቀመሉ ተስፋ ገብር ሕራይ ክቡር ኣቦና ብምቕፃል ከም ኣካል ናይ ሓደ ማሕበራዊ ጉዳያት ሓደ ሕብረተሰብ ሓደ ኣማኒ ኣብ ሂወቱ ኣብቲ ተራ ሂወቱ ደርፊ ምስማዕ ጓይላ ዘበለ ምስኡ ዝተኣሳሰር ምግባሩስ ፀገም ዘምፅእ ዶ ይመስል እወ ማለት እቲ ባህላዊ ጓይላና ክፉ ኣይኮነን ባህላዊ ጓይላና ከበሮ ሳዕሳዒት ደርፊ ርግፅ ጥዑይ ቃላት ክትጥቀም የድሊ ግን እቲ ባህላዊ ናትና ካብቲ ፅፉፍ ባህሊ እዩ ስለዚ ሓጢኣት እዩ ክበሃል ሓጎስ ከዓኻ ትገልጽ ዘለኻ ሕብረት ከዓኻ ትገልጽ ዘለኻ እዚ ሓጢኣት እዩ ክበሃል ኣይግባእን ግን ኣብ ጓይላ ዝርከብ ብዙሕ ጽጉም ነገራት ከኣሎ ስኽራን ኣሎ ባእሲ ኣሎ ዝሙት እውን ክርከብ ይከኣል ድሕሪ እሙሮኻ ዘንቢሉ ኣብ ዘየድልየካ እውን ክትኸይድ ትኽእል ስለዚ እዚ ወጊድ ክንብሎ የድሊ ባህልና ግን እዚ ናይ ሓበሻና ጓይላ ኣብ መርዓ ዝግበር ኣብ መስወ ዝግበር ሓጢኣት እዩ ክትብሎ ኣይትኽእል መስተኸ ምስኡ ዓቕምኻ ክትሰቲ ሌላ ዓቕምኻ ኣእምሮኻ ክሳብ ዝዘናበል ክትሰቲ ጌጋ እዩ ግን ክትሕጐስ ምስቶም ህዝቢ ስዋ የቕርቡልካ ገለ የቕርቡልካ ባህሊ ዓቕምኻ ትሰቲ ትሳተፍ ኣብቲ ሓጎሶም ተሳታፊ ሓጎሶም ናይቶም ዝዓደሙኻ ትኸውን ናይቲ ማለት እዚ ብቤተ ክርስቲያን ኩልኩል ኣይኮነን እዚኣ ከምፈልጣ ዘለና ግን ከም ዝብለኩም ከዓ ጓይላ ዘምፅኦ ብዙሕ ተወሳኺ ሳዕቤናት ከም ዘለውን ክንፈልጥ ኣሎና ክንጥንቀቕ ኣሎና ኣብነት ኣብ ዘየድሊ ባእስን ኣብ ዘየድሊ ፀገምን ዘውደቐካ እንተኾይኑ ሙሉቕ ኢልካ ገዛኻ ምኻድ እያ ዝሓሸት ማለት እዩ ሕጂ ድማ ከምቲ ካቶሊካውያን ምእመናን ብሓፍሻ ድማ ህዝበ ክርስቲያን ብተስፋ ዝፀበይዎ ዳግመ ምጽኣት ጎይታና ኢየሱስ ክርስቶስ ወይ ድማ ምስኡ ተታሒዙ ዝለዓለ ኣርእሲ እዚ ምንጣቕ ካቶሊካዊት ቤተክርስቲያን ኣብዚ ነገር እዚ እንታይ ትምህረና እታ ምንጣቕ ከመይ ይገልፅዋ ኣብ ዝተፈላለዩ ኣብያተ ክርስቲያናት ኣብዚ ንሃና ሓቂ ሓይሹን ኣነ ሰሚዐ ኣይፈልጥን
ኣብ ዝተፈላለዩ ኣብያተ ክርስቲያናት ግን ምንጣቅ ማለት ቅድሚ ምጽኣት ጎይታና ኢየሱስ ክርስቶስ ከምቲ ኣብቲ ናይ ራእይ ዮሐንስ ተጠቂሱ ዘሎ ናይ 1440 ዝበሃሉ 144,000 ዝቕሬታ ዝበሃሉ ዘሊልካ ትኸይድ ከምኡ ዝብል ኣመር ማለት እዩ ንሕና ከምኡ ዝብል የብልናን ከም ቤተ ክርስቲያን ግን ጎይታ ብክብሪ ክመጽእ ምዃኑ ሰለስተ ምጽኣት ኣለዎ ጎይታ ይብል ቅዱስ በርናርዶስ ቀዳማይ እቲ ኣብ ቤተልሔም ዝመጻሉ እዩ ካልኣይ እቲ መዓልታዊ ብቅዱስ ቁርባንን ብካልእ መንገድታትን ብቃሉን ዝመጻሉ እዩ ይመጻና ኣሎ ዓመት እዛ ዝሓለፈት መልእኽተይ ብዛዕባ ልደት ዝፀሓፍክዋ እውን እቲ ዝመጽእሲ ንስኻ ድኻ ወይ ካልእ ክንጽበሎና ትብል ሕቶ እያ እታ ርእስቲ ዘውፃእኽዋ ማለት እዩ ሕጂ ካልኣይ ምጽኣት ናይ ኢየሱስ ኣብቲ ምድራዊ ጉዕዞና ኣብቲ ዕለታዊ ጉዕዞና ምስኡ ክንራኸብ ከሎና ንሱ እቲ ምጽኣቱ ማለት እዩ ዓመታዊ በዓል ልደት ከነብዕል ከሎና እውን ብፍሉይ ምስ ክርስቶስ ክንራኸብ ዕድል ይህበና እስቲ ወትሩ ዝመጽእ እዩ ክርስቶስ ወትሩ ዝመጽእ እዩ ብቅዱስ ቁርባን ይመጻና ብቃሉ ይመጻና ብሓደ ሕያዋይ ሰብ ይመጻና ብኩሉ ይመጻና ማለት ሳልሳይ ምጽኣቱ ከዓ ከም ተቀዳማይን ካልኣይን ብትሕትና ወይ ብመንፈሳዊ ኣገባብ ዘይኮነ ብክብሪ ብመላእኽቱን ቅዱሳን ተዓጅቡ ንዝሞቱን ንዘለውን ክፈርድ እዩ ዝመጽእ ማለት እዩ ሕጂ እዚ ምንጣቅ ገለ ዝብልዎ ንሕና ኣይነእትዎን ናብቲ ስታይ ግን ንጽበ ትጽቢት ወሳኒ እዩ ማዓስ ከም ዝመጽእ ስለ ዘይትፈልጡ ወትሩ ተዳሊኹ ንበሩ ይብለና ወንጌል እውን ባዕሉ ኢየሱስ ዝበለና እዩ ስለዚ ክመጽእ ምዃኑ ግን ኣብቲ ጸሎት ሃይማኖት ኣይኒቅያ ወንሴፎ ትንሣኤ ሙታን ወህይወተ ዘይመጽእ ንብሎ ንሱ እዩ ማለት እዩ ክመጽእ ምዃኑ እዚ ብቅዱስ መጽሓፍ ብትምህርቲ ቤተ ክርስቲያን ዝተረጋገጸ እዩ ብክብሪ እዩ ከዓ ዝመጽእ ሽዑ ከምቲ ኣብ ቤተልሔም ዝተወልደ ህፃን በጭርቅቲ ዝተጠቕለለ ወይ ከምዚ ብህብስትን ወይንን ተኸዊሉ ዝመጽእ ክርስቶስ ዘይኮነ ሽዑ ብግርማ ዝመጽእ ማለት ሕራይ ክቡር ኣቦና ኣብ ቅዱስ መጽሓፍ ፍርቂ ለይቲ ሳልሳይ ሰዓት ሻድሻይ ሰዓት ታሽዓይ ሰዓት ዝብላ መግለፂታት ኣለዋ ብፍሉይ ማለት እዩ እዘን ዝተጠቐሳ ሰዓታት እንታይ ፍሉይነት ስለ ዘለወን እየን ብተደጋጋሚ እንታይ ትርጉም ከዓ ኣለወን ብተመሳሳሊ ከዓ ሸውዓተ ዝብል ቁፅሪ እዚ ትሽዓተ ሰለስተ እንታይ ዝብል ሰዓታት በቲ ቀደም ኣቆጻጽራ መዓልትን ለይትን በበይኑ እዩ ይቆጽር ነይሩ መዓልቲ ካብ ሰዓት 7 ይጅምር ሓደ ኢሉ ክሳብ 12 ኸይድ ለይቲ ከዓ ምሸት ካብ ሰዓት 7 ጀሚሩ ክሳብ ሰዓት 6 ይኸይድ ማለት እዩ 12 በዚ ምክንያት እዩ እቲ ንኣብነት 7 ሓደ እንድሕር ኮይኑ 8 2 እዩ 9 3 እዩ وجح مسبله جزية سلستو ساعات يسوس ذات حزوه يبلابتي عرب سقلات كنزيم كلنا سلستو ساعات شعات مالتي الحرق جزية سدستو خانبل فرق معلتي ساعات شدشتا مالتي فرق معلتي جزية ساعات كنبل كلنا خاص ساعات سلسته مالتي يسوس زموتولو ها يسوس ساعات سلسته خمزموتين ايتو وانجل زنقرنا وانجل زتقوم سلازي አቆጻጽራና ይግዜ ንሱ ግን ተቆጻጽሮም ፍሊዝ በለይነር ናብነት ኣብ ኢትዮጵያ ገና ነዚ ሒዞም አለው ሕጂ እንድሕር ኢኻም ኢትዮጵያ ልክ ከምዚ ዝበለዮም ዝኽተሉ ዘለው ኣብ ካልእ ግን ቀይርናዮ ብ24 ሰዓት ንካሄድ ወይ ድማ ካብ ፍርቂ ለይቲ ይጅምር ሓደ ኢልካ ካብ ፍርቂ ለይቲ ክሳብ ሰዓት ፍርቂ መዓልቲ ይውዕል
ካብ ሰዓት ሓደ ከዓ ክሳብ ፍርቂ ለይቲ ይኸይድ ማለት እዩ እዚ ተቐይሩ ኣብ ካልእ ዓለማት ኣባና ብኤርትራውን ዳርጋ ብኸምኡ ኢና ንኸይድ ማለት እዩ እቲ ሕጂ ከም መዘከር ኮይኑ ተሪፉ እቲ ናይ ዓርቢ ሰቕለት 3 6 9 ንብሎ ቁፅሪ 7 ኣብ ቅዱስ መጽሓፍ ዝተፈላለየ ቁፅርታት ብፍላይ 3 7 ፍጹም ቁፅርታት ተባሂሉ ይፅዋዕ 6 ኮይኑ ብክልተ ክፈል 7 ግን ሙሉእ ቁፅሪ ተባሂሉ ንኣብነት እግዚኣብሔር ብ7 መዓልቲ 6 መዓልቲ ሰሪሑ ኣብ 7 ያዕረፈ ይብለና 7 እቲ ፍጹም ዛዛሚ መዓልቲ ማለት እዩ ከምኡ እውን እቲ ሰሙን ካብ 1 ክሳብ 7 ይኸይድ እቲ ቁፅሪ 7 ፍጹም ቁፅሪ ተባሂሉ ይፅዋዕ ኣብ ቅዱስ መጽሓፍ ቁፅሪ 3 እውን ከምኡ እዩ ብፍላይ ከዓ ናይ ቅዱስ ስላሴ ምስ ተወሰኾ 1 ክንሶም 3 ክንሶም 1 እናበልና ንጥቀመሉ ንሱ ከዓ 3 እስታይ ንብል 4 እውን ፍሉይ ቁፅሪ እዩ 4 መዓዝን ዓለም ወንጌል ቅድሚ ምንባብና ናብ 4 መዓዝን ወይ ግዜ ቡራኬ ናብ 4 መዓዝን እዚ እንታይ ማለት እዩ ንኩሉ ዘጠቃልል ቡራኬ ድዩ ቃል ወንጌልሲ ናብ ኩሉ ክበፅሕ ከም ዘለዎ ናብ ኩሉ ክበፅሕ ከም ዘለዎ ሙሉእ ዓለም ክበፅሕ ከም ዘለዎ ዘመልክት እዩ ናብ 4 ገጽና እግዚኦ ክንብል ከሎና እውን ኣብቲ ዓርቢ ስቕለት ናብ 4 መዓዝን ንግልበጥ እንታይ ማለት እዩ ክርስቶስ ንኩሉና ክምሕረና ንመላእ ዓለም ክምሕር መላእ ዓለም ከድሕን እዩ ሞይቱ ስለዚ መላእ ዓለም ክምሕር ከዓ ንምህለል ማለት እዩ ክቡር ኣቦና ካብዚ ብምቕጻል ቅዱስ ጳውሎስ ወይ ሐዋርያ ጳውሎስ ብተደጋጋሚ ኣብ ዝልኾም ዝነበረ መልእኽትታት ገለ ካብኡ ንምጥቃስ ክኣክል ኣብ ቀዳማይ ቆሮንጦስ ምዕራፍ 4 ካብ ፍቕዲ 15 ክሳብ 16 ኣብ ቀዳማይ ቆሮንጦስ እንደገና ምዕራፍ 11 ፍቕዲ 1 ኣብ ፊልጵስዩስ ምዕራፍ 3 ፍቕዲ 17 ነቶም ናቱ መጓሰ ከምቲ ንሱ ንክርስቶስ ዝመስሎ ዝነበረ ንዑ ክመስሉ የሰምህሮም ነበረ ማለት እዩ እሞ ቤተክርስቲያን ብመገዲ ጓሶታ ኣቢላ ፍላይ ሰብ ውፍይ ህይወት ምስ ምእመን ከመይ ዝኣመሰለ ርክቢ ክህልዋ ዝግባእ ብፍላይ ድማ ምስቶም ኣቐዲሞም ዝበልኩሞ ተረከብቲ ቤተክርስቲያን ሃገር ዝኾኑ መንእስያት እንታይ ዓይነት ርክብ ክህልዋ ዋ ከምታ ናይ ቅዱስ ጳውሎስ ክትከውን እዩ ዝግባእ እሳ ማለት ሲ ኩሉና ካባይ ጀሚርካ ኣብነት ከሪኦኩም እዩ ዝግባእኒ መገዲ ጽድቂ በየን እዩ ከሪኦኩም እዩ ዝግባእኒ ማለት እዩ ብድኽመተይ እንተዘይረኣኽኩም በእከየ ክብል ኣለኒ ንጎይታ ማለት እዩ ስለዚ ኩሎም ጓሶት መማህራን መራሕቲ ኣብነት ክኾኑ ጽዋዓት እዩ ከመይ መራሕቲ እንድሕሪ ኮይኖም ንህዝቦም ብቕኑዕ መንገዲ ክመርሑ ንርእሶም ክነብርዎ ኣለዎም ንኻልኦት ምስባኽ ንርእስኻ ብኻልእ ምንባር ተቃራኒ እዩ ኣይሰርሕን እዩ ማለት እዩ ስለዚ ቅዱስ ጳውሎስ ቅዱስ ስለ ዝነበረ ከምቲ ኣነ ንክርስቶስ ዝኽተሎ ንስኹም ከዓ ንዓይ ተኸተሉ ኣይትጋገዩን ኢኹም እዩ ዝብሎም ዘሎ ከምኡ ክንብል የብቃዓና ክንብል ኣሎና ኩሉናቶም መራሕቲ ከዓ በቲ ሓደ ወገን ከዓ እቶም መንእሰያት ትዕዘቡ እውን ናይ ብሓቂ በየን ክትከዱ ከም ዘለኩም ክትፈልጡ የድሊ ንኣብነት እየ ዝብል ሓደ ካህን ዕንቅፋት እንተሃበ ብኡ ምኽንያት ካብ እምነትኩም ክትርሕቁ ኣይግባእን ከመይ እምነት ኣብ ክርስቶስ እዩ እምበር ኣብቲ ሰብ ኣይኮነን እምነትኩም ኣብ ክርስቶስ እዩ ጽቡቕ ኣብነት ተሃበኩም ረጎደ ጽቡቕ እንተዘይሃበኩም ግን ንስኻትኩም ናትኩም ጉዕዞ ክትገብርኹም ዘለኩም ክትፈልጡ ኣለኩም ብዙሓት
بسنكبا قال لي خيدا بيت كريستيان قديفه بس يبلو كبلو تسمى بتحدا يحزننا كم خونا يقبأن كنبل نخل بتحدا جن ملؤ مخنيات هيكونن أمر لك كند سب أخي الكاها اتي غير ويلكا كتعنكف وهي كاب اخترع يبلكا بزكال سلازي نخلتين عزم الكتيو قبل دليا أنا نخلتين عزم الكتي بتحدا تم مرحتي ما مهران كهنات كلنا أبنت كنكو نتو نسبكو كنبرخ ألونا بتحدا خاتهم من إسهات كا تعنكفكم مخنيات كتقبروا شفان كتقوملو يبلكم النت عنكفات مالتي شفا حدا دحر تصليلو محرات يوردلو لكم ما قدهم كتقعزوا لكم لخريستوس كتقدفوا يبلكم مالتي هراي كبر ربنا كاب كاتوليكاو امنت وصيمنا بكال هايمونتا زخدو بز ጉዳይ زي تراخيبات تزات زقومت بيت مخري አላዶ انت زي لخا من مسراتها زبل حساب كميت ريو السام سنببكسي كوميتي تفتحو ጉዳይ ديو زبل حتى مزيلنا عيون مالتي انا قدم كوميتي نفس وقفكم تم تفلطوهم تم بصوتهم كتسمعوهم كتحجزوهم تبابعكم قدامي هذا لا يندحر خوينو خا كم حساب كقرب خلي نص خنا قوم جن زملسو كملسو زدليو سلا زلوديوم ويسئلنا اينا خنا امو زبل حتى وني مص اللوديوم بحقي كملسو ناتاتهم عقباب بزح غزي حنت غزي ابا مساعتو دارغا وحوداتهم توم زملسو وحوداتهم كما يدرو ببقروب نازنبولو خيدهم دحر عيب يسمعهم كما تمليسه تغاغي نيره حجيغنا بدنبي تمليسه مبال قليل ايكون نعاتو صلوت كنغبرلهم يغبانا بناتي ريتو كوميتي تدلن دحريلكم كازيا ناباهم مسقومس زياده تزارو بلا مدلو خانه نابنت بقمسنا رئيس ادبارات درجة متزاربلو حرد لا يخينو قومي خلي كوميتي خنا قوم نخلينا جن علودو تسفاز اللوم علونادو كسمعو زدليو علونادو إلنا أنا بقول لي كل جزء بلومي زتفاتحو سبات بيت كريستيان هاي تقدوفو بلوم يزبلنا عبنا زتفاتحو قربان سلازي قبل أي كيدني بيت كريستيان هاي تبولو تنرأسو بيت كريستيان مقصاص ناتو واقالو زي أبهر كأحد معالتي فتح كم تسألكم قالك زي أبهر سمعكم تمهليلكم جزاهم كتملوسون دقس كترفضون حدا يكونن يبلوم ينبل نظام كم إلهم زرحاقو أبالاتنا زنبرون أنا جمري أصلوتكم قبر اللهم يدلي كلا أيكا حجي تاجميري زنبركو بزعبا زم كابانا زتفليو صلوتكم قبر اللهم مجمريا أقداسي بعلو منفس قدس قبرهالو تحقي أبيكم زلو خردهم إلنا صلوتكم قبر كلاي بقلي توم نقربهم محزتهم زنبرنا قربابتهم زنبرنا كن سمعهم ون سبوي كوميتي أقومكا سرح زي بالله كوميتي خوينا خي تترف جن كما يمخانو أعمق أبيل كام الزراب يدلي بدرجة أمسنا رئيس أدبارات تزارو بلومو أدلاين تخينو كأمي خلي كوميتي خبر دلي كم زفلت كور أباتاچين مرح تقصنا رئيس باركنا أسمرا وي سبخ أسمرا كم حنت سمرت صدرا زبيلي إذا نجر زي عوشت السبخة
ዘለዋ ቁምስናታት ኣብ ተግባር ዝወዓለ እዩ ዝመስል እንተኾነ ኣብ ውሽጢ ዝተፈላለየ ኤጳርቅናታት ዘለዋ ናይ ሃገርና ማለት እዩ ካቶሊካዊት ቤተክርስትያን ፍሉይ ዝኾነ ጉሁድ ወይ ድማ ዘይምርዳእ ኣብ ዝተፈላለየ ባይታታት ክስዕብ ይረአ ኣሎ እሞ ከም ሓንቲ ካቶሊካዊት ቤተክርስትያን ሓደ ዓይነት ስርዓታት ወይ ንጥፈታት ክህሉ ኣይግባእን ዶ ወይ ድማ ናብዚ ዝመርሑና ዘለዉ ነገራት እንታዮም ወይ ብኸመይ ከነውግዶም ከንኽእል ዘይምርዳእ ዝብል ቃል እኳ ቁሩብ ብርትዕ ዝበለ እዩ ባእሲ የብልናን ማለት ክፍለጥ ዘለዎ ሓደ ዝተፈላለየ ኣገባባት ኣሎና እሱ ከዓ ቀስ ኢልካ ዝብፃሕ እዩ እምበሪ ብሓደ ግዜ ዝብፃሕ ኣይኮነን ነፍሲ ወከፍ ኤጳርቅና ናታ ስጉምቲ ወይ ኣከያይዳ ኣለዋ ንኣብነት ሰበኻ ባረንቱ ተሪኢኹም ገና ማለት ርሕቕ ኢሎም እዮም ዘለዉ ካልኦት ከዓ ከምኡ'ነ ናተን መልክዕ ኣለወን ክበሃል ይከኣል ዝከኣል ግን ሓደ ጉባኤ ጳጳሳት ኣሎና ፀኒሕና ንራኸብ ውሳኔ ንገብር ብዛዕባ ቤተ ክርስቲያንና ድዩ ብዛዕባ ካብ ሮማ ዝመፃና መምርሒ ድዩ ካብዚ ባዕልና ነልዕሎ ድዩ ብሓንሳብ ንገብር ሓደ ዘርአ ክህነት ኣሎና 45 ዝኾኑ ተምሃሮ ዘርአ ክህነት ካብ 4 ሰበኻታት ዝመፁ ኣለውና ሓደ ቤት ፅሕፈት ሃገራዊ ቤት ፅሕፈት ኣሎና ኣብቲ ናይ ሊጡርግያ ሓደ ፍልልይ ዝርአ እንታይ እዩ ሓንቲ ሰበኻ ቅልጥፍ ኢላ ገለ ውሳኔታት ጌራ ክትከውን ትኽእል ተንካልኦት ከዓ ኣብ መፅናዕቲ ክህልዋ ክእላ እዚ ዘሎ እዩ ማለት ተን ሰበኻታት ርእሰን ዝመሓደራ እውን የነይ ብሓደ ወገን ከምዚ እስታይ ኮን ግን ንሓድነት ዝከኣለና ንገብር ኣለና ቀሊል ኣይኮነን እቲ ብቐሊሉ እቲ ዝድለ ውህደት ብሓደ ግዜ ክርከብ ኣፀጋሚ እዩ ግን እቲ ሃበነ ንህበር በዘዚኣ ከመንፈስ ቅዱስ ብመንፈስ ቅዱስካ ከም ንሓብር ግበረና ዝብል መዓልታዊ ጸሎት ኣብ ቅዳሴ እንደግሞ ብልቢ ክንደግሞ ኣለና መንፈስ ቅዱስ ምእንቲ ክሕግዘና መንፈስ ቅዱስ ንቤተ ክርስቲያን ሃንፃ እምበር ኣይፍርሳን እዩ ስለዚ ክንልምኖ ዘለና ንሱ እዩ ዝብል ኣነ በዚ ግን እቲ ዘይምግናኑ ትዘሎ ሓደ ፍልልያሲ ከነተዓባብዮ ከለና ክንደሓገዙ ጉድኣቱ ይብርትዕ ማለት እዩ ገሊኡ ኣሎ ንኣሽቱ ፍልልያት ወላ ካብ ቁምስና ናብ ቁምስና እውን ድሕሪ ኸይድኩም ገጀረት ዝቕደስ ቅዳሴ ናብዚ ፍልልይ ክትረኽቡ ትኽእሉ ኢኹም ንሕና ተፈላለዩ ስለ ዝበልናዮም ኣይኮነን ካብቶም ካህናት ካብቶም ዝፍፅሞ ዘለዉ እዩ ዝመፅእ ብዙሕ ግዜ እምበር ሓደ ስርዓት ብሓደ ዓይነት ክንገብሮ እንዲ ዝግባአና ሰብ ካብ ሰብ ይፍለ ስለ ዝኾነ እዩ እምበር ናይ ብሓቂ ብዙሕ ኣብቲ ፍልልይ ከዓ ዘይምግናኑ እምበልኩ ኣነ እሺ ክቡር ኣባታችን ቅድሚ ናብታ ናይ መወዳእታ ሕቶ ምኻድና ካብቲ ዓንተወይ ዝሃብኩምና መልሲ ኣብ ናይ ተግሳፅ ርኩስ መንፈስ ዝብል ወይ ድማ ብናይ ፃዕዲ ኤክሶርሲዝም ዝብል ኣብ ትሕቲ ቤተክርስትያን ኮይኑ ዝሰርሕ ኣብ ናይ ምዕራባዊት ቤተክርስትያን ብዙሕ ክስርሓሉ ይረአ ኣብዚ ናይ ምስራቃዊት ወይ ብፍላይ ድማ ናይ ሃገርና ካቶሊካዊት ቤተክርስትያን ነዚ ብፍሉይ ዝርኢ ኢንስቲትዩት ወይ ድማ ሓደ ምንቅስቃስ ኣሎ ዶ ወይ ነዚ ዝተሸሙ ካህናት ኣለዉ ዶ ክሳብ ሕጂ የለውን ክሳብ ሕጂ የብልናን ግን ድሌት ኣሎና ኣብ ነፍሲ ወከፍ ሰበኻ ሓደ ኤግዞርሲስት ክህሉ መናፍስቲ ግናያት መናፍስቲ ዝሰጉግ ብጸሎት ማለት እዩ እግዚአብሔር ጥራሕ ይኽሰጎም ዝኽእል ንሱ ኣተግባሪ እዩ ዝኸውን እምበር ሓይልልይዎ ይኮነን ካህን ግን ከምዚ ዝበለ ሰብ ክትሰሚ ፍሉይ መንፈሳውነት ዘለዎ ሰብ ብስለት ዘለዎ ሰብ ክኸውን ኣለዎ እምበር ብጉባኤ እውን ተዛሪብናሉ ክንገብር ፅቡቅ እዩ እዚ ከምኡ ዝኸውን ሰብ ኣዝዩ መንፈሳዊ ብሱል ሰብ ናይ እምነት ሰብ ክኸውን የድሊ የጓንፈልኩም በሉና ቀስ ኢልና ክነብሎ ሓር እንታይ ኣምሳ
ኣብ ንዕዙ ቆመ ቤት ዝርኢ ወይ ሰነድ ዝዕቅብ የብልናን እሱ ሳብ ሕጂ ተዛሪብናሉ ክንገብሮ ድልየት ኣሎና ሰብ ከጓንፈልና የድሊ ኣይገበርናን እምበር ክህሉ ኣብ ሓደ ሰበኻ ወይ እንተው ሓደ ብሃገር ደረጃ ሓደ ክህሉ ፅቡቕ ምኾነ ሕራይ ክቡር ኣቦና ኣብ መወዳእታ ንሕና ካቶሊካዊ መንእሰያት ኣብ ቤተክርስትያን ዝስራዕ መደባት ተራ ክንፃወቶ ዘለና ከምኡውን ምስኡ ኣቦታዊ ምኽርኩም ይጉስልና ፅቡቕ ብሓቂ ተሓጒሰ ሎሚ እዚ ከም ዝበለ ስታይ ክንገብር ምኽኣልና ፅቡቕ እዩ ክልተ እዮም እሱን ኣበለታን ኣሎ ዶ ክልቲኦም እዮም ካብ ቤተክርስትያን ውፅእ ምስ በልኩ ኸቲሮም ነብቲ ስታይ ሕጂ እዚ ግዜ ዕርፍቲ ኢና ዘሎና ናይ ሰሜስተር እሞ ገለ ሕቶታት እክባቢልና ክንሓተኩም ዶ ምኽኣልና ኢሎምኒ ፅቡቕ ሞት ሕቶታት ቀርብዎ ኢለዮም ድሓር ቆሞስ ከዓ ተዘራረቡ ኢለዮም ማለት እዩ ብኡ ማዕቢሉ ዝነገር ክሳብ ኣብዚ በፂሕና ዘለና ሳለዋ እዞም ክልተ እዩ ብሓደ ወገን ፅቡቕ እዩ ከዓ ደስ ኢሉ ክምልሰልኩም ዝከኣለኒ ጠቕመኩም ተስፋ ገብር መንእሰያት ከምቶ ቀዲመ ዝበልክዎ ናይ ብሓቂ ተካእትና ኣገደስቲ መጻኢ ናይ ቤተ ክርስቲያን መጻኢ ሃገር ኢኹም ከም ንፉዓት ዜጋታት ከም ንፉዓት ምእመናን ክትዓብዩ እጃምኩም ከዓ ክተበርክቱ ኣብቲ ተራ ዘለኩም ኣብ ቁምስና ንኣብነት ናትኩም ተራ እንታይ እዩ መዘምራን ጥራሕ ኣይኮንኩምን ብዙሕ ክትገብርዎ ትኽእሉ ነገር እዚ ንርእሱ ሓደ እዩ እዚ ትገብርዎ ዘለኹም ሕጂ ብኣኹም ገይሩ ከዓ ናብ ክንደይ ክበፅሕ እዩ ብኡ ኢና ከዓ ንሕና ነኽብሮ በቲ ሓደ ወገን ንስኻትኩም ንኸማኹም ዝበሉ እዚ ሓቂ እዚ ክትዝርግሑ ከለኹም መክሰብ ንኹልና እዩ ማለት እዩ ስለዚ ኣነ ኣጀኹም እየ ዝብለኩም ብሓፈሻ ቀዳማይ ቤተ ክርስቲያን ፍተው ጸሎት ፍተው ኣብ ነንሕድሕድኩም ፍቕሪ ይሃለኹም ሕውነት ይሃለኹም እየ ዝብል ምስ ቆሞስኩም ምስ መማህራንኩም ብሕብረት ንበሩ ክትገብርዎ ትኽእሉ ግን ብዙሕ ኣሎ ንኣብነት ሕጂ ዳታቤዝ ኣእቲና ኣሎ ናብዚ ቤት ፅሕፈት ናይ ቁምስናና ኣባላት ክንደዮም መነመን እዮም ዝብል ብስርዓት ኣብኡ ብወለንታዊ ኣብቲ ከባቢኹም ዘለዉ ካቶሊካውያን ዝምላእ ፎርም ኣሎ ንሱ ኣብ ምምላእ ክትተሓባበሩ ቆሞስ ሰምዑ ኣለዉ ክትተሓባበሩ ኣባ ያዕቆብ እውን ኣለዉ ክትተሓባበሩ ከምኡ ክንገብር ስለዚ ኣብዚ እንተወሓደ ከተማ ኣስመራ ዘለዋ ቆምስናታት ከምኡን ድሕሪ ገይረን ኩለን ሓደ ሰርቨር ኣብዚ ማእከል ጌርና ኩነታት ናይ ምእመናና ከመይ ዘሎ ክንርዳእ ንኽእል ማለት እዩ ኣብኡ ክትተሓባበሩ ትኽእሉ ካልእ ትገብርዎ ብዙሕ ኣነ ዝንእዶ ሰሙን ቤተ ክርስቲያን ሓቢርኩም ከተፅርዩ ከለኹም ፅቡቕ ነገር እዩ ዓብይ ተራ ትፃወቱ ኣለኹም ኣብኡ እውን ቁሩብ ዝያዳ ክትገብሩ ዝደሊ መማህራን ከዓ ንፉዓት እንድሕሪ ኮይኖም ኣነ እውን ንርእሰይ ግዜ ኣብ ዘሎኒ ክመፃኩም እኽእል እየ ኣስተምህሮ ክገብረልኩም እኽእል እየ ዓርቢ ቀዳም ብፍላይ ዘን ክልተ መዓልቲ እዚአን ብስሩዕ ትምህርቲ ክትመሃሩ ንኣብነት ታሪክ ቤተ ክርስቲያን ከምዘይ ንፈልጥ የርእየና ብዙሕ ነገራት ሓደ ካብቲ ኣርእስቲ ዝብሎ ኣነ ከምኡውን ትምህርተ ክርስቶስና እቲ ክሳብ ሜሮን ዝተምሃርናዮ ጥራሕ እዩ ኣይቀፀለን ብዙሕ ግዜ ንበሎ እሱ ክኸውን ካልእ ንቓል ኪዳን ዝምልከት ንፆታ ዝምልከት ኣስተምህሮታት ክህልወና ኣብኡ ግን
ክትሳተፉ ከዓ ዝገደፍኩም ገዲፍኩም ብዙሓት ስራሕተኛታትኹም ክሳብ ሰዓት 6 ትሰርሑ ትኾኑ ግን ንእምነትኩም እውን ግዜ ክትህብዎ ተራኹም ዓብይ እዩ ብናተይ ርእቶ እና ኸድና ከዓ እንታይ ክትገብሩ ትኽእሉ ኩሉ ግዜ ክንዕብረኩም ንኽእል ወይ ንስኹም ከዓ እዚኣ እንተገበርና ስታይ መስለኩም ክትብሉ ትኽእሉ ብወገንኩም እናተዛተኹም ምስ ቆሞስኩም ምስ መምሃራንኩም እናተዛተኹም ክግበር ይከኣል እዩ ብዙሕ ክትገብርዎ ትኽእሉ ነገራት ኣሎ ልዕሊ ኩሉ ንመንእሰያት ኣነ ዝብሎም 4 ነገር ብሓንሳብ ክትገብሮ የድሊ እቲ ሕብረትኩም ክድልድል እቲ ሕውነትኩም ክድልድል ተኾይኑ 4 ነገራት ብሓንሳብ ሓቢርኩም ክትገብር ቀዳማይ ሓቢርኩም ክትጽልዩ የድሊ ኣብ ጸሎት ኣብ መዝሙር ጸሎት እዩ መዝሙር እውን ኣብ መዝሙር ኣብ ጸሎት ሓቢርኩም ክትፍጽምዎ እንተሎ ካልኣይ ሓቢርኩም ክትመሃሩ የድሊ ከምዚ ናይ ሎሚ ሕጂ ኣነ እቶም ዝስእሉ ጥራሕ ደኣ እንታይ ክኾኑ ካልኦት እውን ይሃሉ ኢለዮም ጽቡቕ እዩ ሕጂ ንስኹም ጥራሕ ዘይኮነ ወይ እታ ቪድዮ ጥራሕ ዘይኮነ ካልኦት እውን መሰኻኽር ኣለዉ ዝሰምዑ ጽቡቕ እዩ ሓቢርካ ትምህርቲ ወሳኒ እዩ ሳልሳይ ሓቢርካ ስራሕ ብሓንሳብ ምስራሕ ቤተ ክርስቲያን ዘድሊ ነንሕድሕድኩም ንኣብነት ካልእ እውን ክጠቕሳ ዝደሊ ሓዘን እንተሎ ምሸት ከድኩም ጸሎት ትገብሩ እዚ ዓብይ ተራ ኣለዎ የጸናንዖም እዩ ነቶም ዝሓዘኑ ነቶም ስድራ ቤታት ኣዝዩ የጠቕሞ ሳልሳይ ሓቢርካ ምስራሕ ዝህነፅ እንተሎ ናይ ኮምፒውተር ድዩ ናይ ስእሊ ድዩ ገሊኹም ኣርቲስት ክትኮኑ እውን ምደሎ ኸኣነ ገለ ስእሊ ዝስእሉ ሙዚቃ እኳ ድሮ ትረኣዩ ኣለኹም ገሊኹም ኣብ ናይ ሙዚቃ ትዋፈሩ ኣለኹም እዚ ንርእሱ ምስክር እዩ ቫዮሊን ኣብዚ ገይርኩሞ ዘለኹም ምስክር እዩ ንርእሱ ስለዚ እቲ እግዚኣብሔር ዝሃበኩም ውህበታት ኣማዕብልዎ ራብዓይ ሓቢርካ ምዝንጋዕ እዩ ስራሕ ጥራሕ ግቡእነት ጥራሕ ክኸውን ኣይክእልን እዩ ሓደ ሰብሲ ክዘናጋዕ እውን ክከኣል ኣሎ ሕጂ ዝርባዕተ ብሓንሳብ ትገብርዎ መንነትኩም ከፋልጠኩም ይኽእል መን እንታይ ተውህቦ ኣለዎ መን እንታይ ተውህቦ ኣለዋ ክትፋለጡ ብዛዕሞቕ ክትፋለጡ ትኽእሉ ማለት እዩ ንሱ ንዓይ ኣዝዩ ኣገዳሲ እዩ ቤተ ክርስቲያን ትፈትወኩም እያ ትደልየኩም እያ ስለዚ ንስኻትኩም ከዓ ብእምነት ብፍቕሪ ናብኣ ቅረቡ ክርስቶስ ከዓ ክሕጎስ እዩ እግዚኣብሔር ክሕጎሰልኩም ክባርኸኩም እዩ መጻኢኹም ከዓ ቅድመኹም ስለ ዘሎ ብሓቂ ብፀዋዕታኹም በቲ መንገድኹም እግዚኣብሔር ዝሓበረልኩም ክሳብ ሕጉሳት ኮንኩም ክትነብሩ እዚ እዩ ትምኒትናን ጸሎትናን ሞ ክቡር ኣባታችን ሊቀ ጳጳስ ዕድመና ኣኽቢርኩም ብምጻኹም ሕጂ እውን እንደገና መሊስና ነመስግነኩም ኣና ወገን ዝነበረና ሕቶታት እዚአን እየን ዝመስላ ነይረን ስለቲ ዝሃብኩምና ግዜ ሕጂ እውን ብስምናን ብስም ተዓዘብትን ምስጋና ይብፅሓኩም ኣብ መወዳእታ ብረኪኹም ክትቡና ሓራይ ጽቡቕ ዝገደፍኩም የበልኩምን ግን ተሓጒሰ እየ ገይረዮ ድኻም እውን ብዙሕ ኣይመፅኣንን ድሓር ዳ ዝስማዓን እምበር ፅባሕ ከም ትፈልጥዎ መዓልቲ ሕሙማት እዩ መዓልቲ ደቂ ኣንስትዮ እዩ ከዓ ክልቲኡ ኣብ ቅዳሴ ይራኽበና ፅባሕ ኣነ እውን ተሓጒሰ ከምዚ ኢልኩም ተገዲስኩም ዝኩሉ ኣዳሊኹም ሕቶታት ምድላውኩም እውን ዝሓጉስ እዩ ኣብ ፅቡቕ ይራኽበና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቦና በሰማይ ትነብር ስምከ ይቀደስ መንግሥትከ ትምጻእ ፈቃድከ በሰማይ ከምዝኾነ ከማሁ ኣብ ምድሪ ይኹን መግቢዕ ዕለትና ሎሚ ሃበና ዝበደልናካ ይቕር በለልና ንሕና እውን ዝበደሉና ይቕር ንብል ኣብ ፈተና ኣይተእትወና ካብ ክፉእ ኣድኅነና ከመይ መንግሥትን ሓይልን ክብርን ሰላም ንኣኹኦ ማርያም መልአክ እግዚአብሔር ምሳኺ እዩ ካብ ኣንስቲ ዝተባረኪ ኢኺ ናይ ከርሲ ፍሬ ዝተባረኸ እዩ
ቅድስት ማርያም አዳ አምላክ ለምና አናና ኃጥአን ሕጂም ስብሐት አብን ወልድን መንፈስ ቅዱስን ይኹን ልዑል እግዚአብሔር ይባርኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብሩክ ምሸት ይግበረልኩም።